ክቡራን ተኸታተልቲ መደብና፣ ከመይ ሓዲርኩም፣ ከመይ ውዕልኩም? ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። ክቡራን ተኸታተልቲ መደብና፣ ከመይ ውዕልኩም፣ ከመይ ሓዲርኩም? ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። ሎሚ ዕለት 8 ሓምለ 2017 ዓመተ ምህረት ፈረንጂ ሰዓት 1 ድሕሪ ቀትሪ እንሆ መደብና ብክልቲኦም ዕላውያን ቋንቋታትና ንጅምሮ። ክቡራን ተኸታተልቲ መደብና፣ እምበኣረይ ሬድዮኹም ሬድዮና ሬድዮ ድምፂ ሓርነት ካብ ሃገረ ሽወደን ንዓኹም ንግዱሳት ተኸታተልቱ ብተወፋይነት ንምግልጋል ጠቐምቲ ኣስተምህሮን ዜናታትን ምስ መናብሮን ሃለዋት ህዝብናን ሃገርናን ዓለምናን ዛመዱ መሃርቲ ኣስተምህሮታትን እናለቐመ ምሩጻት ባህላውያን ሰውራውያን ዜማታት ከዓ ምስኡ እናሰነየ ከቕርበልኩም ክፍትን እዩ። ብምቕጻል ክቡራን ተኸታተልቲ መደብና፣ ምስ ናይ ሎም መደባትና ንምልላይ ደኣክል እምበር ቀዳማይ ከምቲ ልሙድ ሰሙናዊ ዜና ክህልወና እዩ። ከምኡ ከዓ ኣገደስቲ ሓበሬታ፣ ብተወሳኺ ቀጺልና ርእሰ ኣንቀጽ ናይ ሎም መዓልቲ ዓቕምን ኣበርክቶን ብውፅኢቱ እዩ ዝምዘን ዝብል መሃሪ ዝኾነ ኣስተምህሮ ካብ ሓርነት ኦርግ ዝለቐምናዮ ከነንብበልኩም ኢና። ብምቕጻል ክቡራን ተኸታተልቲ መደብና፣ ዘለኩም ርእይቶ፣ ሓበሬታ፣ ናይ ሰላምታ፣ ሰናይ ምንዮት፣ መግለጺ ሕብረተሰባዊ ኩነታት ምስ ዝህልወኩም ብድሮ ብቴሌፎን ናባና ክትረዱ ደጊምና ንሕብር፣ ወይ እውን ብመራኸቢ ብዙሓን ድምፂ ሓርነት ጂሜይል ጽሒፍኩም ክትሰዱልና ትኽእሉ ማለት እዩ። ቀጥታ ክትረኽቡና ምስ ትደልዩ ናብ ስቱድዮና ከዓ ናይ ስቱድዮና ቁፅሪ ስልኪ 031261090 ኮይኑ፣ ካብ ወጻኢ ምስ ዝኸውን ከዓ 004631261090 ክትድውሉ መርሓባ ንብለኩም። ድሕሪ ፎናና ምጭራሹ ከዓ ኩሉ ትሕዝትኡ ኣብ ሓርነት ኦርግ ወይ ከዓ ፌስቡክ ድምፂ ሓርነት ክትሰምዕዎ ከም ትኽእሉ ኣብ ዩቱብ ደጊምና ንሕብር። ድሕሪ ቁሩብ ደቃይቕ ኣብ ርእሲ ዜና ክንኣቱ ኢና። ናይ ሎም መዓልቲ ኣቕረብትን ኣዳለውትን ናይ ትግርኛ ፀሃይ ቀለት ኣምባይረ ገብረ ወልድን ናይ ዓረብ ከዓ ማሕሙድ እስማዒልን ኣምጀድ ያሲን ኢና። ሰናይ ምክትታል ይግበረልና። ኣርእስተ ዜና ዕለት 8 ሓምለ 2017 ዓመተ ምህረት ፈረንጂ። ሽወደን። ጨንፈር ቁጽሪ 2 ሰልፊ ዲሞክራሲ ህዝቢ ኤርትራ ሃገረ ሽወደን ዓመታዊ ጉባኤኡ ኣካይዱ። ኤሮጳ ብሩስለስ። ባይቶ ሕቡራት ሃገራት ኤሮጳ ንኤርትራዊ ጋዜጠኛ ዳዊት ይስሐቅ ክፍታሕ እንደገና ጸዊዑ። ሱዳን። ኣብ መዓስከር ወዲ ሸሪፈይ ሃገረ ሱዳን 18 ስደተኛታት ከም ተጨውዩ ምንጭታት ሰልፊ ዲሞክራሲ ህዝቢ ኤርትራ ካብ ከሰላ ሓቢሩ። ኢጣልያ። ኣብዚ ሰሙን እዚ ክቃላሕ ካብ ዝቐነየ እቲ ዕሉልን እሙን ውልቀ መላኽ ስርዓት ኣስመራ የማነ ገብረ መስቀልን ከምኡውን ፍስሓጽዮን ቆንስል ናይ ሃገር ኢጣልያ ብገለ ኤርትራውያን መጥቃዕቲ ከም ተፈጸሞም ተፈሊጡ። እንደገና ኤሮጳ፣ ስፓንያ፣ ኢጣልያ። ናይ ሞት ሓደጋ ኣንጻላልዮም ዝነበረ 183 ስደተኛ ብናይ ስፔን ናይ ሞት ድሕነት ባሕረኛታት ብሰላም ወጺኦም። ኢትዮጵያ። ኢትዮጵያ ቀይዳቶም ዝጸንሐት 120 ሶማላውያን ናብ ሃገሮም ንኽትሰዶም ክኾና ቀዳማይ ሚኒስትር ናይ ሃገር ሶማል ሓቢሩ። ኤርትራ። ኣብ ሃገርና ብማዕደን ማለት ዕደና ዝብልዎ እሳቶም ብዙሕ ክዝረብ ቀንዩ። ሕጂ ካብተን ማዕደናት ዘፍርያ ሙሉእ ሃገራት ዓለም 81 ሃገራት ኣብ ዓቕሚ ኣብ መወዳእታ ኸኣ ኤርትራ ተሰሪዓ። እሳ ኸኣ ብነጻ ጉልበት ንጹሃት ሃገራውያን ትምዝምዝ ስለ ዘላ እዩ። እንደገና መላኺ ስርዓት ህግደፍ ነቶም ኣብቲ ሃብታም ሃገሮምን መሬቶምን መሬት እንዳቦኦምን ዘሎ ናይ ወርቂ ይኹን ካልእ ባህላዊ ምእራይ ምስ ጀመሩ ኣብ ቤት ማእሰርቲ ከም ዝዳጎነ፣ ሕጂ ብፍላይ ንደቂ መቐርካን ደቂ ደንበ ዛውልን ብኣባላት ጸጥታ ከም ዝኣሰሮም ተፈሊጡ። ናይ መወዳእታ ዜናና፣ መላኺ ስርዓት ህግደፍ እንደገና እቲ ማእሰርቲ ይቕጽል። በቲ ካልእ ወገን ከ 15 ኣባላት ታሕቶትን ሓለፍቲ ዝኾኑ ብ29 ሰነ ካብ ቤት ማእሰርቲ ጸጸራት ነጻ ከም ዝለቐቖም ተፈሊጡ። ዜና ብዝርዝር። ጨንፈር ቁጽሪ 2 ሰልፊ ዲሞክራሲ ህዝቢ ኤርትራ ሃገረ ሽወደን ዓመታዊ ጉባኤኡ ኣካይዱ። ብዕለት 1 ወርሒ 7 2017 ዓመተ ምህረት ፈረንጂ፣ ጨንፈር ቁጽሪ 2 ሃገረ ሽወደን ስሩዕ ዓመታዊ ጉባኤኡ ብልዙብን ስጡምን ሓድነትን ምሉእ ዕግበት ሰልፍን መሪሕነቱን ናይ 3 ሰዓት ዝወሰደ ጉባኤ ብመራኸቢ ብዙሓን ብዓወት ኣሰላሲሉ። እዚ ጨንፈር እዚ ኣብ ሸሞንተ ከተማታት ሃገር ሽወደን ዝርከቡ ኣባላቱ ብምልኣት ዝተሳተፍዎ ኮይኑ፣ ዝነበረት ሽማግለ ዘቕረበቶ ፖለቲካዊ፣ ስርዒታዊ፣ ገንዘባዊ ጸብጻብ ንጥፈታት ዓመተ ናይ 2016 2017 ተኻቲዑ ብምሉእ ድምጺ ኣርጊኦ። ቀጺሉ ብሓጻይት ሽማግለ ዝቐረቡ ሕጹያት ሓዳስ ሽማግሌ ንዓመተ 2017 2018 ብዲሞክራሲያዊ ኣገባብ ብምሉእ ድምፂ ንሰለስተ ኣባላት ሽማግሌ መሪጹ። እቲ ጉባኤ ንዝነበረት ኣካያዲ ሽማግሌ ኣመስጊኑ ብኣዝዮም ኣገደስትን እዋናውያን ዝኾኑ ለወባታትን ውሳኔታትን ኣመሓላለፈ። ብፍላይ ከኣ ንሓድነት ሰልፍን ትካላዊ ኣሰራርሓን እማመ ሰልፊ ንሓድነት ደንበ ተቃውሞን እንኮ መዕወቲ ሓርነታዊ ቃልሲና ብምዃኑ ብድጋመ ኣስሚሩ ብዝኽሪ ስውኣት ጉባኤኡ ብዓወት ዛዚሙ። ብሩስለስ። ባይቶ ሕቡራት ኤውሮጳ ኤርትራዊ ሽወደናዊ ጋዜጣ ይስሐቅ ክፍታሕ መጸዋዕታ እንደገና ኣቕሪቡ። ነቲ ኣብ ኤርትራ ኣብ ልዕሊ ዜጋታቱ ዝፍጽሞ ዘሎ ገበን ኣንጻር ደቂ ሰባት ኮኒኑ። እቲ ባይቶ ነዚ ዝገለጸሉ ኣጋጣሚ ብጉዳይ ጋዜጠኛ ዳዊት ይስሐቅ ጠቒሱ ኣብቲ ባይቶ ድሕሪ ምልዓሉ ኣብ ባይቶ ተወኪሎም ዝርከቡ ሽወደናውያን ፖለቲከኛታት ነቲ ጉዳይ ብምልዓል ብልዕል ዝበለ ድምፂ ምስ ኣልዓልዎ እዩ። ኣብ ኤርትራ እቲ ኣብ ልዕሊ ዜጋታት ዝፍጸም ዘሎ ገበናት ኣየኽተመን ዝበለት ኣባል ናይ ቀጠልያ ሰልፊ ሚልዮ ፓርቲ ሽወደን ዝኾነት ቦዳል ቫሎራ፣ ኣባል ሰልፊ ፌሚኒስት ተበግሶ ሽወደን ዝኾነ ሱረያ ፖስትን ብወገና ጋዜጠኛ ዳዊት ይስሐቅ ኣርማ ሰብኣዊ መሰላት ኮይኑ ክትብል፣ ኣባል ጸጋማዊ ሰልፊ ሃገር ሽወደን ዝኾነ ሲሲልያ ቬስትሩም እውን ህዝባዊ ሕብረት ኤውሮጳ ኣብ ልዕሊ መንግስቲ ኤርትራ ናይ እገዳታት ስጉምቲ ክወስድ ጸዊዓ። እዛ ስጉምቲ ክትወስድ ትጽውዐት ቀጺላ ኣብ ልዕሊ እቲ ስርዓት ናይ መገሻ እገዳታት ክግበር፣ ዘይሕጋዊ ምክፋል ቀረጽ ደው ክብልን ሰብኣዊ መሰላት ከኽብርን ክንጠልብ ኣሎና ኸኣ ትብል። ኣብ መወዳእታ ጋዜጠኛ ዳዊት ይስሐቅ ተሸላሚ ናይ ፓርላማ ኤውሮጳ ዓመታዊ ናብቲ ጉዳይ ሰብኣዊ መሰላት ዕዙዝ ተራ ዝተጻወቱ ዝሃብዎ ሽልማት ሳፖርቶቭ እውን ረቑሓቶ። ሃገረ ሽወደን ጋዜጠኛ ዳዊት ይስሐቅ ንኽፍታሕ ዘርኣየቶ ጻዕርታት ከምቲ ዝድለ ከም ዘይነበረ፣ እቲ ጉዳይ ብትሑት ዲፕሎማስያዊ ኣገባብ እያ ሒዛቶ ክብሉ ብዙሓት ጋዜጠኛታት ብጉዳይ ሰብኣዊ መሰላት ዝግደሱ ወገናት ክወቕሱ ምጽንሖም ዝፍለጥ እዩ። ጋዜጠኛ ዳዊት ይስሐቅ ካብ ዝእሰር 16 ዓመት ኣሎ ብዝብል ትርጉም ብቤት ጽሕፈት ዜናን ባህልን ሰልፊ ዲሞክራሲ ህዝቢ ኤርትራ ዝመጸ ዜና። ሱዳን። ኣብ ማዓስከር ወዲ ሸሪፈይ ሱዳን 18 ስደተኛታት ተጨውዮም ዝብል ምንጭታት ሰልፊ ዲሞክራሲ ህዝቢ ኤርትራ ካብ ሱዳን ሓቢሩ። ብሰኑይ 3 ሓምለ 2017 ሰለስተ ዕጡቓት ኣብ መጸበይ ማዓስከር ስደተኛታት ወዲ ሸሪፈይ ኣትዮም ናብ ማዓስከር ሸገራይብ ክሰጋገሩ ተዳልዮም ዝነበሩ 18 ኤርትራውያን ዝርከቦም ስደተኛታት ከም ዝጨወዩ ብቋንቋ ዓረብ እትሕተም ኣልተቕይር ዝተባህለት ኤሌክትሮኒካዊ ሱዳናዊት ጋዜጣ ሓቢራ። ብመሰረት እቲ ኣብ ጋዜጣ ዝተረኸበ ሓበሬታ፣ ነቲ መቐበሊ ቤት ጽሕፈት ስደተኛ ዝሕሉ ዝነበረ ዘይተዓጥቀ ፖሊስ ምስቶም ስደተኛታት ሓዊሶም ከም ዝወሰድዎ ክፍለጥ ተኻኢሉ ኸኣ ኣሎ። እዞም ዕጡቓት እዚኣቶም ነቶም ስደተኛታት ብቶዮታ ዝዓይነታ ማኪና ናብ ዘይተፈልጠ ኣንፈት ከም ዝወሰድዎም እውን ነቲ ጉዳይ ተዓዘቡ ተቐማጦ ናይታ ከተማ ነታ ጋዜጣ ሓቢሮማ። ኣብ ኢጣልያ ልዕሊ ሓለፍቲ ህግደፍ ዝተኻየደ መጥቃዕቲ ዝሓለፈ ረቡዕ ማለት እዩ። እቲ ዕሉል እሙን ውልቃዊ መራሒ ስርዓት ኣስመራ የማነ ገብረ መስቀልን ቆንስል ናቶም ፍስሓ ጽዮን ዝተባህለን መራሕ መኪንኡም ብጌና ዘይተረጋገጹ ኤርትራውያን መጥቃዕቲ ማህረምቲ ከም ዝተጋጠሞም ኣብ ሆስፒታል ይሕከሙ ከም ዘለዉ ማዕከናት ዜና ናይ ሃገር ኢጣልያ ኮሬሬ ደላ ሴራ፣ ኢል ጆርኖ ካልኦትን ኣስፊሐን ሓቢረን ጽሒፈን። ክሳብ ሕጂ ሓደ ሰብ ተታሒዙ ኣሎ፣ ካልኣይ ሰብ ከኣ ብፖሊስ ኢጣልያ ይድለ ከም ዘሎ ናይ ፖሊስ ቃል ወሃብ ዝመጸ ሓበሬታ ይሕብር። እቲ ብረቡዕ 5 ሓምለ ኣብ ሰዓታት ምሸት ኣብ ክልተ ላዕለዎት ሓለፍቲ ህግደፍ ዝተኻየደ መጥቃዕቲ፣ እቶም ኣብ ኢጣልያ ዝርከቡ ደገፍቲ መንግስቲ ዝነበሩ እሞ ብተግባር ብህግደፍ ተቖጢዖም ዘለዉ ከም ዝተፈጸመ ዝእምኑ ጭቡጥ ሓበሬታት ከም ዘሎ ኸኣ ሎሚ ተጠቒሱ። እዚ ኸኣ ሓደ ካብቶም ኣብ ዝሓለፈ ቀዳም ሰንበት ኣኸበኛታት ርክባት ብዙሓት ኣባላት ህግደፍ በቶም በቶም ዘይፍጸሙ መብጽዓታት ሓላፊ ፖለቲካዊ ጉዳይ ህግደፍ ቅጭጭ መጺእዎ ዝነበረ፣ ነቲ ዝድግፎ መንግስቲ ንምክልኻል ዘኽእል ባይታ እውን ከም ዘይብሎም ጠቒሶም ምንባሮም ምንጭታት ካብ ኢጣልያ ይሕብሩ። ብተወሳኺ እውን የማነ ገብረኣብ ኣብ ወርሒ መጋቢት 2017 ኣብ ጁባ ደቡብ ሱዳን ምስ ገለ ኣዋፈርቲ ተራኺቡ ንወፍሪ ናጽነት ንግዳዊ ምንቅስቓስ ኣመልኪቱ መብጽዓታት ኣብ ዝገበረሉ እዋን፣ እቶም ኣውፈርቲ ገዳይም ተጋደልቲ ዘረባኻ ብኽቱር ምድግጋሙን ዘይትግበር መብጽዓታቱን ተምላስ የምጽኣልና ኣሎ ኢሎም ኣንጸርጺሮም ከም ዝመለሱሉ ይሕበር። ብወገኑ እውን የማነ ገብረኣብ፣ ኣነ እውን ከማኹም ስግድግድ እናበለኒ እየ ዝዛረብ ዝበሎ ከም ዝበሎም ዝብል ኣገደስቲ ዝኾኑ ናይ ትሪ ተቃውሞታት ከም ዝኾነ ይፍለጥ። ስለዚ እቲ ብኣባላት ህግደፍ ዝተፈጸመ ተግባር ከይከውን ተኽእሎ ኣሎ ዝብል ልዑል ምዃኑ ኸዓ ይሕበር። ናይ ሞት ሓደጋ ጸላልይዎም ዝነበረ 183 ስደተኛታት ናይ ዝተፈላለየ ሃገራት ዜጋታት ድሒኖም። ሓይሊ ባሕሪ ስፔን ናይ ሞት ሓደጋ ኣንጸላልይዎም ዝነበሩ 183 ስደተኛታት ዝተፈላለየ ሃገራት ከም ዘድሓነ ሓቢሩ። ቅድሚኡ እውን ልዕሊ 1800 ብናይ ኢጣልያ ህይወት ኣድሕን ከም ዝደሓኑ ተፈሊጡ። ሓለዋ ባሕሪ ስፔን ብዕለት 6 ሓምለ ብዘውፅኦ መግለጺ፣ እቶም ኤርትራውያን ዝርከብዎም 183 ስደተኛታት ዝተፈላለየ ሃገራት ብዝሒ ዘለዎም ትሕቲ ዕድመ ህጻናት ዝርከብዎም ኣብ ውሽጢ 24 ሰዓት ከም ዘድሓኖም ሓቢሩ። ኣብ መጀመርታ ናይ ሰሙን እዚ ከባቢ 50 ዝኾኑ ስደተኛታት ጽዒና ዝነበረት ጃልባ ብምጥሓላ ሰለስተ ጥራሕ ብህይወቶም ከም ዝወጹ ኸዓ ሓቢሩ። ካልኦት ግና ጥሒሎም ከም ዝሞቱ፣ ብህይወት ዝተረፉ እንተለዉ ዝግበር ናይ ምድላይ መስርሕ እውን ከም ዝተቋረጸ ካብ ማድሪድ ዝመሓላለፍ ዜና ኣመልኪቱ። ሃገራት ኤውሮጳ ዋሕዚ ስደተኛታት ክቆጻጸሮ ኣይከኣልናን ብዝብል ምኽንያት ንሓይሊ ባሕሪ ሊብያ ስልጠናታትን መሳርሕታትን ብዘካይድኦ ዘለዋ ናይ ምዕጋት መስርሕ ብቁጽሪ ብሓደጋ ብምጥሓል ዝያዳ የዕብይዎ ከም ዘሎ ኣምነስቲ ኢንተርናሽናል ኣትሪሩ ነቒፉ። ልዕሊ 35 ቢልዮን ኤውሮ ንሊብያ ከም ዝተዋህበ እውን ዝሓለፈ ሰሙን ሓቢሮም። እቲ ሃገራዊ ትካል ትማሊ ኣብ ዝሃቦ መግለጺ፣ ቀዋሚ መንግስቲ ኣብ ዘይብላ ኣፍሪቃዊት ሃገር ሊብያ ምጽባይ ንስደተኛታት ኣብ ሓደጋ ሞት ባሕሪ ወይ ከዓ ኣብ ሊብያ መግረፍትን ስቅያትን ከም ዝመርጹ ገይርዎ ይርከብ ከም ዘሎ ኸዓ እቲ ኣምነስቲ ኢንተርናሽናል ይኸስስ። ኣብዚ ሒዝናዮ ዘለና ዓመት ካብ ጅመር ጥራሕ ኤርትራውያን ዝርከቦም ልዕሊ 2000 ስደተኛታት ብዝተፈላለየ ሃገራት ዝመጹ ክሞቱ እንከለዉ፣ ልዕሊ 73,000 ከዓ ብህይወት ናብ ኢጣልያ ከም ዝኣተዉ ጸብጻባቶም ይሕብሩ። ኢትዮጵያ ቀይዳቶም ጸንሑ 120 ሶማላውያን ናብ ዓዶም ንኽምለሱ ምዃኑ ቀዳማይ ሚኒስትር ሶማል ኣፍሊጡ። ኢትዮጵያ ቀይዳቶም ጸንሐት 120 ዝኾኑ ሶማላውያን ቀዳማይ ሚኒስትር ሶማል ከም ዘፍለጠ፣ ቀዳማይ ሚኒስትር ዓሊ ሓሰን ኪያር ኣብ ዋዕላ ሕቡራት ሃገራት ኣፍሪቃ ብምስታፍ ንኢትዮጵያ ኣብ ዝቐነየሉ ምስ ሰበ ስልጣን መንግስቲ ኤርትራ ብምዝራብ ነቶም 120 ሶማላውያን እሱራት ናጻ ንኽወጹ ስምምዕ ከም ዝበጽሐ ኣብቲ ማሕበራዊ መድያ ዝዘርግሖ ሓበሬታ ኣፍሊጡ። ንሱ ኣብ መልእኽቱ መንግስቲ ኢትዮጵያ ነቶም ብግብረ ሸበራ ተኸሲሶም ኣብ ቀይዲ ዘጽንሓቶም ሶማላውያን ብፍላይ ሓደ ሶማላዊ ጋዜጠኛ ሓዊስካ 120 ዝኾኑ እሱራት ናብ መንግስቲ ሶማልያ ከረክቦም ቃል ከም ዝኣተወ ኣፍሊጡ። ገለ ካብቶም መንግስቲ ሶማልያ ዝርከቦም እሱራት እውን ናይ ፍርዲ ግዜኦም ኣብ ቤት ማእሰርቲ ሶማል ክውድእዎ ከም ምዃኑ እቲ ስምምዕ ሓቢሩ። ኤርትራ ማዕድናት ኣብ ዘፍርያ 81 ሃገራት ዓለም ምሕደራዊ ዓቕሚ ዘይብላ ኣብ መወዳእታ ተሰሪዓ። ኤርትራ ዝተፈላለየ ማዕድናት ኣብ ዙርያ 81 ሃገራት ምሕደራዊ ዓቕሚ ኣብ መወዳእታ ተሰሪዓ ከም ዘላ ባህርያዊ ሃብትን ምሕደራዊ ዓቕምን ዝከታተል ኣብ ኒውዮርክ ዝመደበሩ ኣህገራዊ ትካል ናይ 2017 ጸብጻቡ ንግሉጽነትን ኣተሓሓዝነትን ነዳዲ፣ ጋዝ፣ ማዕድናት ዘፍርያ ሃገራት ዓለም መጽናዕቲ ድሕሪ ምክያድ ንኖርዌይ ኣብ ቀዳማይ ደረጃ ክሰርዓ እንከሎ ንኤርትራ ኸኣ ኣብ መወዳእታ ሰሪዕዋ ይርከብ። ብሓፈሽኡ 66 ሃገራት ድኹም ወይ ከዓ ዘይዕግበት ምሕደራዊ ዓቕሚ ከሪኣ ከለዋ 20 ሚእታዊት ከዓ ኣብ ዘይዕግበት ኩነታት ከም ዘለዋ ይሕብር። ፕሬሲደንት ናይቲ ትካል NRJY ዳንኤል ኡፍልማን ኣብ ዝሃቦ መግለጺ 1.8 ሚልዮን ድኻ ህዝቢ ዝርከበን እዘን 81 ሃገራት ኣብ 2017 ሓደስቲ ሕግታት ምውፃእ ምምሕያሽ የርእያ እንተለዋ፣ ከም ኤርትራ ዝኣመሰላ ሃገራት ግን ብኣንጻሩ ዋላ እቲ መሰረታዊ ዝኾነ ሓበሬታ ዘይህባ ግሉጽነት ዝጎደለን ከም ምዃኑ ከዓ ኣመልኪቱ። ከም ኤርትራ ዝኣመሰላ መንግስቲ ዝውንና ትካላት ማዕደን ዘለወን 48 ሃገራት ኣዕጋቢ ዘይኮነ ምምሕዳር ዘይግሉጽነት ከም ዘርእያ ዝጠቐሰ ጸብጻብ፣ ኣብዘን ሃገራት ብብልሽውናን ምጥፍፋእን ዓዚዙ ከም ዝርከብ ከዓ ይሕብር። መንግስቲ ህግደፍ ንንጥፈታት ዕደና ብግዱድ ዕስክርና የካይዶ ዝብል ክሲ ከም ዝተመስረቶ ዝፍለጥ ኮይኑ፣ ንኣታዊትነቱ ብዝምልከት ንህዝቢ ግሉጽ ዝኾነ ኣሰራርሓ ዘይኽተል፣ ንብልሽውና ርብሒ ዕድል ከፊቱ ከም ዘሎ ዝተፈላለዩ ፖለቲከኛታትን ተጠባቕቲ ሰብኣዊ መሰላትን ከዓ ይኸሱ ኣለዉ። እዚ ከምዚ ኢሉ እንከሎ፣ ኣብ ባህላዊ ዕደና ምእራይ ወርቂ ተዋፊሮም ዝጸንሑ ደቂ መቐርካን ደንበ ዛውልን ብኣባላት ጸጥታ ከም ተኣስሩ ተፈሊጡ። ኣብ ዘቤታዊ ምእራይ ወርቂ ተዋፊሮም ዝነብሩ ደቂ መቐርካን ደንበ ዛውልን ብዕለት 26 ሰነ 2017 ሓይልታት ጸጥታ ኣኪቦም ከም ዝኣሰርዎም ተፈሊጡ። ኣብ መንጎዞም ተኣሲሮም ዘለዉ ደቂ ዓዲ ኣርባዕተ ኣዴታት ምስ ደቀን ተኣሲረን ከም ዘለዋ ክግለጽ ከሎ፣ እቶም እሱራት ኣብቲ ዝሰርሕሉ ዝነበሩ ቦታ ብኣባላት ጸጥታ ተኸብኪቦም ናብ ቤት ማእሰርቲ ዓዲ ኣበይቱ ከም ዝተወስዱ ተሓቢሩ። እዚ ምንጪ እዚ ከዓ ምንጪ ሬድዮ መድረኽ ዝሃበቶ እዩ። እቶም ኣብ ደንበ ዛውልን መቐርካን ዝተኣስሩ ዜጋታት ኣብ ዓዲ ኣበይቶ ዝወስድሉ እዋን እንዳ ኬዝ ዝበሃል ክፋል ቤት ማእሰርቲ ዓዲ ኣበይቶ ከም ተወስዱ ዝሓበሩ ምንጭታትና ብወዲ ከበደን ሚካኤል ዝተባህሉ ካብ ጀነራል ፊሊጶስ ቀጥታ መምርሒ ዝወስዱ ሓለፍቲ ዓዲ ኣበይቶ ከቢድ መርመራ ይግበረሎም ከም ዘሎ ከዓ ተፈሊጡ። ብዙሓት ስድራ ቤታት ንዘለዎም ቁጠባዊ ጸገማት ናይ መነባብሮ ሽግር ንምፍታሕ ኣብ ዘቤታዊ ምእራይ ተባሂሉ ዝፍለጥ ልምዳዊ ምእራይ ወርቂ ተዋፊረን ምጸንሐን፣ እቲ ጻዕሪ ድማ ምምሕዳር ከባቢ ስረጃቓን ብወግዒ ከም ዝተፈቕደ ብምዃኑ እኳ ምንጭታት እንተሓበሩ፣ ስርዓት ህግደፍ ግን እቲ ስሱዕ ተግባራቱ ነዞም ምጽኣት ሃገራውያን ኣብ ገዛእ ሃገሮምን ጎቦኦምን ሩባታቶምን ክኣስሮም ጀሚሩ ኣሎ። ኤርትራ ኣብ ከባቢ ቢሻ ዝርከብ ወርቂ ዛጊት ልዕሊ 1.6 ቢልዮን ዶላር ኣታዊ እኳ እንተገበረት፣ እቲ እቶት ኣብ መነባብሮ ህዝቢ ኤርትራ ቅንጣብ ለውጢ ኣየምጽአን። ብኣንጻሩ ኣብ መንጎ ድኻ ህዝቢን እቶም ውሑዳት ኣብቲ ኣታዊ ገንዘብ ዝሰግሩ ዘለዉ ሓለፍቲ ዘሎ ጋግ ፍልልይን ክፍለጥ ተኻኢሉ ኣሎ። ሓደ ስሙ ክጠቅስ ዘይደለየ ላዕለዋይ ሓላፊ ኩባንያ ኣብቲ ዝገለጾ ምስጢራዊ ስራሕ፣ ፕሬዚደንት ኢሳያስ 200 ሚልዮን ዶላር ዘውፅኦ ወርቂ ብጥሪኡ ናብ ውልቀ ካዝንኡ ብቐጥታ ናብ ኣታዊ ከም ዝኣዘዘ፣ በዚ መሰረት ድማ ፍልይቲ ነፋሪት ተጻዒኑ ኣብቲ ናይ ፕሬዚደንት ኢሳያስ ካዝና ከም ዝኣተወ ይሕብር። እቲ ምንጪ ኣብ መግለጺኡ ሸያጥ ወርቂ ብዶላር ክኣቱ ዝብል ሓሳብ ዝቐረበሉ ፕሬዚደንት ኢሳያስ ብገንዘብ ዘይኮነስ ብጥረ ወርቂ ክጥቀመሉ ከም ዝኣዘዘ ከዓ ይሕብር። መወዳእታ ዜናና። 15 ማእከሎት ታሕተዎት ሓለፍቲ ሓሙስ 29 ሰነ 2017 ካብ ቤት ማእሰርቲ ጸጸራት ተለቒቖም። እቶም 15 ሰባት ዝተፈላለዩ ጽፍሕታት ዝሰርሑ ዝነበሩ ማእከሎትን ላዕለወይቲ ሓለፍቲ ናይቲ መንግስቲ ብብልሽውና ዝብል ክሲ ተኣሲሮም ዝነበሩ እዮም። እቲ ኣብ ልዕሊኦም ዝተወስደ ብይን ኣብ ወርሒ መጋቢት 2015 ኮይኑ ንሓሙሽተ ዓመታት ክእሰሩ እዩ ወሲኑሎም ነይሩ። እዚ ክሲ ብይን ዝኾነ ሕጋዊ መስርሕ ዘይተኸተለ ኮይኑ ባዕሉ እቲ መንግስቲ ብዝኸሰሶም ዝኣሰሮምን ዝፈረዶምን እዮም። እቶም እሱራት ኣብቲ ፍሉይ ቤት ፍርዲ ንሓሙሽተ ዓመት ተፈሪዶም ከብቅዑ ኣብዚ እዋን ብሃንደበት ነጻ ክልቀቁ ዝተወሰነሉ ምኽንያት ክፍለጥ ዝተፈልጠ ነገር የለን። እቶም እሱራት ነጻ ክወፁ ምዃኖም ብዝተነግሩ እዋን ኣባላት ሃገራዊ ድሕነት ጸጸራት ብመንግስቲ ኤርትራ ምሕረት ገይሩልኩም ኣሎ ዝብል ምሕረት ድማ መንግስቲ ኣብ ዝመደበኩም ክትነጥፉ ምዃንኩም ብኽታምኩም እተረጋግጹ ትሕተቱ ኣለኹም ዝብል ትእዛዝ ከም ዘመሓላለፈሎም ተፈሊጡ። ገለ ካብቶም እሱራት ከኣ እዚ ዝተኸሰስናን ምኽንያት እንታይ እዩ ነይሩ? መን እዩ ከሳሲና? ንኽሰሰሉ ዘሎና ብልሽውና መርትዖታት እንታይ እዩ ኢሎም ከም ዝሓተቱ፣ እቶም ሃገራዊ ድሕነት ግን እቶም ሰባት ኣብ ቅድሜኹም፣ ኣቱም ሰባት ኣብ ቅድሜኹም ዘሎ ክልተ ምርጫ ምዃኑ፣ ንሱ ድማ ነዚ ቀሪብኩም ዘሎ ሃገራዊ ድሕነት ፎርም ምምላእ ምፍራምን ወይ እውን ናብቲ ዝነበርኩም ቦታ ደጊምኩም ምምላስ ምዃኑ ከም ዝሓበሮም ይግለጽ። እቶም 15 ሓለፍቲ ኣብ ዝተፈላለዩ መንግስታዊ ትካላት ህግደፍ ኣካላት ዝሰርሑ ዝነበሩ ኮይኖም፣ ሰለስተ ኣባላት ምምሕዳር ሰሜናዊ ባሕሪ ቀይሕ ባሕሪ፣ ሓደ ኣባል ኮርፖሬሽን ንግዳዊ ቀይሕ ባሕሪ፣ ኣርባዕተ ፋይናንሳዊ ሚኒስተር ምክልኻል፣ ሰለስተ ምዕራባዊ ዞባ እዚ፣ ክልተ ተወርዋሪ እዚ፣ እቶም ክልተ ድማ ኣብ ናይ ፋይናንስ ጉምሩክ ዝሰርሑ ዝነበሩ ከም ምዃኖም ይፍለጥ። ክቡራን ተኸታተልቲ መደብና፣ ኩነታት ሃገርናን ህዝብናን ከምዚ ይመስል። እምበኣረይ ካብ ዝቐጺልና ሕጂ ምስ ወናም ኪሮስ፣ ኩልና እንፈልጦን እነብሎን ህቡብ ደራፋይ ናይ ኣብ ሃገረ ኢትዮጵያ ኣብ ስደት ዝነብር እሞ ነቲ ልክዕ ሃለዋት ህዝብን ሃገርን ብግቡእ ዝከታተል ሓንቲ መሳጢት ዝኾነት ሓዳስ ደርፊ ኣውፂኡ ስለ ዘሎ ንዓ ክጋብዘኩም እየ ድሕሪ ቁሩብ ደቓይቕ። ግዳያት ክዕልሉ ናፊቕና እናበሉ፣ ደራፎ ክደርፉ፣ ጸሓፎ ክጻፉ፣ ሰሚዐን ነቢበን ግና ኸበይለዮ፣ ምስ ተፈለኸንዶ ሎሚ ፈሊጠዮ፣ ግዳይ ኮይነ ባዕለይ ደቂቕ ዘይፍለዮ። ናፍቖት፣ ናፍቖት ብኣካል ተላለዮ፣ ኣቲ ተፈታዊት፣ ኣቲ ብርሃን ዓይነይ፣ ኣካለይ ወገነይ። ኣቲ ምቅርቲ ፍጥረት፣ መሰንቆ ዳዊት ዜማ ደሃያ። ፍቕሪ ክተናዲስ፣ ህይወትኪ ህይወት ዘይትቖጽርያ። ኮንዶ ኾን ብናጽላኺ፣ ቅንዕና ምስ ሰባ ኣጥሪኽያ። እምንቲ ተኣማኒት፣ ከምታ ርግቢት ኖህ ዝለኣኸ። ፍቕሪ ከም ዝእዝዞ፣ ናትኪ ዘበለ ስምካ ንዓኸ። ሓልዮት ክናፊቐዮ፣ ኣብቲ መዕረፊተይ ኢለ ሰዋላኻ። እሞ ኸዓ ሓላለይ፣ ዙርያኺ ከሎ ገበታ ሃብቲ። ኣብ ደንበ ከናወዓሉ፣ ከንዲኦምኺ ኣለና በሃልቲ። ኣብ ልበይ ብምርዓምክስ፣ እምበር ኣፍቃሪታ ትጽብቕቲ። ምስ ባህልን ልምድን፣ ኣብ ሃገርን ዓድን፣ ኣብ ንፈልጦ ስፍራ፣ ምስ ቤተሰብ ምስ ስድራ፣ ምስ ቁራስ እንጀራ፣ ይሕሸና ኣስመራ፣ ምስ ቁራስ እንጀራ፣ ይሕሸና ኣስመራ። ግዳያት ክዕልሉ ናፊቕና እናበሉ፣ ደራፎ ክደርፉ፣ ጸሓፎ ክጻፉ፣ ሰሚዐን ነቢበን ግና ኸበይለዮ፣ ምስ ተፈለኽንዶ ሎሚ ፈሊጠዮ፣ ግዳይ ኮይነ ባዕለይ ደቂቕ ዘይፍለዮ። ናፍቖት፣ ናፍቖት ብኣካል ተላለዮ፣ ኣቲ ተፈታዊት፣ ኣቲ ብርሃን ዓይነይ፣ ኣካለይ ወገነይ። ይሕለብ ኣሎ ዓይነይ፣ ህይወት ትማልና እናዘከረ፣ ከማዕድወኪ ፍትን፣ ባሕረ ውቅያኖስ እናሟተረ። ሓይሉ ናፍቖትኪ፣ ጨው ፈሪ ነብሰይ እናሓደረ። ይርእዮ እሞ ስእልኺ፣ ንቐጺብል ፈጺመ ዘይጸግቦ። የዳውኪ ዝወቀጡ፣ ደብዳቤኺ እናሻዕ ይነቦ። ገለ ይቕስቅሰለይ ስውር ሕማም ናፍቖት ዘስዓቦ። መዕለቢ ኸይረኸበ ከየፍለጠ እዋናዊ ጉዳይ፣ ከመይ እንታይ ክገብር ከመይ ክመጻክ እቲ ዝያዳይ። ፈልዩ ኸይፈልየና ግን ነጊረዮ ኣለኹ ንኤልሻዳይ። እውይ። ክቡራን ተኸታተልቲ መደብና፣ ሓርበኛ ወናም ኪሮስ ናቱ ቃላት ምድሪ ዘይወድቕ፣ ኣብ ውሽጢ ሃገር ከለኹ ናብ ስደት እውን ናይ ብሓቂ ኣብ መሬት ዘይወድቕ ዘረባ እዩ። ወናማት ሃገርና ኩሎም ለባማት እዮም። ኩሎም ከዓኒ ብኩነታት ሃገሮም ንህዝቦምን ትፍልይ ዘብሎም ካብ ሙሉእ ዓለም ብልጫ ዝወስድዎ ከዓ ንሱ እዩ። ስለዚ ክቡራን ተኸታተልቲ መደብና ናብቲ ርእሰ ዓንቀጽ ክንኣቱ ኢና። ኣብ ዝሓለፈ ቀዳም ዘንበብናዮ ኣስተምህሮ ሕጊ ምኽባር ምጥሓስ ዝብል ኣርእስቲ ተዋሂቡ ዝተገልጸ ብሩህ ትርጉሙ ዝለዓለ ስልጣን ህዝቢ ምዃኑ፣ ህዝቢ ዝተሰማማዓሉ፣ ህዝቢ ቆጽሊ ደንበረሉ መራሒ፣ ህዝቢ ዝወሰኖ ውሳኔ ክኸብር፣ ብኡ ተማእዚዝካ ከዓኒ ቅሳነትን ሰላም ክኸውን እዩ ነይሩ መልእኽቱ። ሕጂ እዝን ካብ ኮነ እምበኣር፣ ሕጂ ኸ ነዚ ብህዝቢ፣ ስልጣን ህዝቢ፣ ብጉባኤ፣ ብመጋባእያ፣ ብኣኼባ ህዝቢ ዝተወሰነ ዝተበለ፣ ህዝቢ ዘይመረጾ፣ ህዝቢ ዘይደልዮ ዝፍጽም ዘሎ መላኽ ስርዓት ህዝቢ ከመይ እዩ ትታሽሙ? ስለዚ ሕጂ እውን እንተኾነ እንታይ ኢና ንብል ዘለና? ውፅኢቱ ሕራይ ብዙሕ እዮም ዝዛረቡ። እንታይ እዩ? ሰልፊ ህግደፍ እንታይ ድብል? ንፍትሕን ዲሞክራስን እዩ። እቲ ፍትሒ ኣሎ ዶ? እቲ ዲሞክራሲ ከሎ ዶ? ውፅኢቱ ዋጋ ኣብ መዓልታዊ ህይወት ህዝብን መናብርኡን ከመይ እዩ ዝፍለጥ? እንታይ እዩ ኸ ዝመስል ዝብል ዓቕምን ኣበርክቶን ውፅኢቱ ዝምዘን ኣብ ህዝቢ ምስ ወረደ ጥራሕ እዩ። እሞ ሎሚ ጽኑዕ ተቓላሳይ ህዝቢ ኤርትራ ቅድሚ ትማሊ፣ ትማሊ ብሓባር ተቓሊሱ ልዕልቲ ሃገር ዝወነነ ሃገር ከሎ ሎሚ ኸመይ ኣሎ? ንምንታይ ከ 26 ዓመት ለውጢ፣ ቅሳነት፣ ሰላም፣ ሞጎስ ተሓሪምዎ ዝብል ንምንታይ ከ ዝኾይኑ ብኸመይ ከ ክፍታሕ ኣለዎ ንዝብል ሓደ ባጋ ኣገዳሲ ኣርእስቲ ከነንብበልኩም ክንፍትን ኢና። ከም ቀደምና፣ ከም ቀደምና ይሕሸና ብሓደ። ተመለሲ ብናፍቖት፣ ብናፍቖት ልበይ ከይነደደ። ሓላል ተመለሲ፣ ኣብ ልበይ ንገሲ። ሓላል ተመለሲ፣ ክትኮንኒ ፈውሲ። ዓቕምን ኣበርክቶን ብውጽኢት እዩ ዝምዘን። ሰባት ዘመሳስሎም መምዘንታት ከም ዘለዎም ርዱእ ኮይኑ፣ ዝፈላለዩ እውን ብዙሕ እዩ። ካብቲ ዝፈላለዩ ገሊኡ ተፈጥራዊ ክኸውን እንከሎ፣ ባዕላቶም ዘማዕበልዎ እውን ኣለዎም። ጾታን ካልኦት ዝኣመሰሉን ናይ መንነት መግለጽታት ተፈጥራዊ እዮም። ትምህርቲ፣ ሃብቲ፣ ተመክሮን ተሰማዕነትን ከኣ ብትምህርቲ ወይ ብተመክሮ ዝጥረዩ እዮም። ሰባት በቲ ዘለዎም ዝድህሰስ ኮነ ዘይድህሰስ ዓቕሚ ክንየቱን ክሕበኑን ዝተለምደ እዩ። እንተኾነ፣ እቲ ሓቀኛ ዘሕብንሲ ነቲ ዓቕሚ ምውናኑ ዘይኮነ፣ ብኡ ተሓጊዝካ ብዝምዝገብ ውጽኢት እውን እዩ። እዚ ሰባት ዝሕበነሉ ዓቕሚ ኣብ ሓድነት ምጽውዋር፣ ህዝባዊ ልግስን ምክብባር ክውዕል እንከሎ ሃናጺ እዩ። ብኣንጻሩ፣ ኣብ ምብትታን ዘይምኽኑይ ኒሕን ትምክሕትን ክውዕል እንከሎ ኣፍራሲ እዩ። ኣብ ባህልና፣ ሓደ ዝወነንካዮ ዓቕሚ ኣብ ጥቕሚ መዓላ ምውዓሉ እንተዘይክኢልካ፣ ኣየ ነዚ ክትቅሕታ ዶ ትርህጻ ብዝብል ውሕሉል ላዛ እዩ ዝንቀፍ። ሰባት ነዚ ዝተጠቕሰ ዓቕሚ ብግቡእ ምሓዞምን ዘይምሓዞምን ናይ መጀመርያ መምዘኒ ጸቢብ ኣንነት ወይ ዕጉስ ንሕናነት እዩ። ንኣብነት፣ ኣብቲ ዘለውዎ ወገናት ብሃብቶም ተመኪሖም ነቲ ክንዲ ናቶም ሃብቲ ዘይውንን ከነኣእስዎ እንከለዉ ናይ ውድቀቶም ምልክት እዩ። ኣነ ብዓቕመይ ንሱ'ውን ብዓቕሙ ዝብል ግና ብመንገዲ ሓቂ ዝሓዞ እዩ። ዝተማህሩ ኮኑ ዝተመኮሩ ከኣ ኣብ ኩሉ መዳያት ኣነ ጥራሕ'የ ገባርን ሓዳግን ብዝብል ትዕቢት ተሸንዲሖም ብዘይካይ ካልእ ዘድምዕ የለን ክብሉ እንተጀሚሮም፣ እዚ እውን ካልእ ናይ ውድቀቶም መባእታ እውን እዩ። ኣብ ባህልና ከምዚ ዓይነት ትምክሕቲ ቅቡል ኣይኮነን። ወለድና ዘንጊ ሓቅን ቀያር ዓቕምን ኣብ ኢድ ምሁራት ሰብ ካልእ ዓቕምን ጥራሕ ከም ዘይትርከብ ክገልጹ እንከለዉ፣ ካብ ምህሮ ኣእምሮ ይብሉ። እዚ ኣበሃህላ እዚ ትምህርቲ ኣየድልን ናብ ዝብል ከቕንዕ እንከሎ ጎዳእን ክእረም ዝግብኦን እዩ። ኣብቲ ዘይተማህረ ኣካል እውን ሓቅን ልቦናን ኣሎ ዝብል ሓሳብ ክሓዝል እንከሎ ግና ቅኑዕ እዩ። ካብዚ ሓሊፉ ነቶም ንዋትን ትምህርትን ኣለና ኢሎም ዝሽንድሑ እንተ ተቐቢልዎም ዓብይ ትምህርቲ እዩ። ሃገር ኮነ ካልእ ፖለቲካዊ ውዳበ ናይ ኩሎም ተዋሳእቱ ኣካል እምበር ናይ ውሱናት መን ከማና በሃልቲ እውን ኣይኮነን። ብፍላይ ኣብ ከምዚ ንሕና እንርከበሉ ዘለና ቃልሲ ንፍትሕን ግዝኣተ ሕግን እቲ ቅድሚ ክመጽእ ዝግብኦ መን እዩ ዘይኮነ፣ ዕምቆትን ኣተሓሳስብኡ ክሳብ ክንደይ ሕጋውን ፍትሓውን እዩ ዝብል እዩ ክጎልሕ ዝግብኦ። ምኽንያቱ ናይ ሎሚ ኣተሓሳስባ ንናይ ጽባሕ መተካእታ መሰረት ስለ ዝኾነ እዩ። ሓደ መስተውዓሊ ትምህርቲ በይኑ ብዓቕምን ከም ዘይኮነ ክገልጽ እንከሎ፣ ዲግሪ፣ ዲፕሎማን ናይ ሰነፋት ዋልታ እዩ ክብሉ ዝሰማዕኩሉ ኣጋጣሚ ኣለኒ። እቶም ከምኡ ዝበሉ ብትምህርቶም ዶክተር እዮም። ንኣድላይነት ትምህርቲ ዘይኣምኑሉ ነይሮም እንተዝኾኑ ኣብዚ ደረጃ እዚ ኣይምበጽሑን። ስለዚ መልእኽቶም ትምህርቲ ምሁር እየ እንዳበልካ ትምክሓሉን ተሽካዕለሉን ወይ ድማ ንገርሀኛታት ናብ መንገዲ ዕንወት እትመርሓሉ ዘይኮነ ብተግባር ኣርኢኻ ውጽኢት እትሓፍሰሉ እዩ ክብሉ ስለ ዝደለዩ እዮም። ዝያዳ ንምብራህ ከኣ መንገዲ ሓቂ፣ ፍትሕን ሓልዮትን ምስ ሓዝካ፣ እዚ ብዛዕባኡ ንዛረበሉ ዘለና ዝድህሰስ ኮነ ዘይድህሰስ ዓቕሚ ኣድማዒ ግደ ከም ዝህልዎ ዝሰሓት እውን ኣይኮነን። ኣብ ከምዚ ነካይዶ ዘለና ውዳበ ሓይሊ እዩ ብዝብል ብሂል ዝጽሎ ቃልሲ እትውንኖ ዓቕሚ ቀያሪ ክኸውን ዝኽእል ክውደብ እንከሎ እዩ። ምውዳብ ከኣ ናይ ሓደ ውድብ ወይ ሰልፊ ኣባል ምዃን ጥራሕ ዘይኮነ፣ እቲ ኣባሉ ዝኾንካሉ ትካል ዝምርሓሉ ሕግታት፣ ቀጥዕታትን ምክብባር ብኡ ምምእዛዝን እዩ። እዚ እትዋስኣሉ ውዳበ ሕግታቱን ኣብ እተኽብረሉ ዓቕምን ክብደትን ይውስኸልካ እዩ። ብዙሓት ሰባት ነቲ ሳላቲ ዝዋስኣሉ ውዳበ ዝረኸብዎ ዓቕምን ተሰማዕነትን ናይቶም ብሕታዊ ዝናን ካብቲ ውዳበ እንተወጹ እውን ምስኣቶም ለቒቑ ዝኸይድን ይመስሎም እዩ። ካብዚ ግጉይ ግንዛበ እንዳነቐሉ ከኣ ዝበልኩኹም እንተዘይጌርኩም ከምዚ ክገብር እየ፣ ከምዚ ክፈጥር እየ እንዳበሉን ዘይቁረጽ ሴፍ እንዳመዘዙን ከፈራርሑ ይፍትኑ እዮም። እዚ ሓቂ እዚ መሲልዎም ነዞም ባዶ ትዕዝብተኛታት ዘቀባጥረሎም ወገናት እውን ኣይሰኣኑን እዮም። እዞም ትዕቢተኛታት እቲ ሓቂ ዝርድእዎ እምበኣር ሕማቕ መዓልቲ ውዒልኩም ካብቲ ሓይልን ዝናን ኮይንዎ ዝጸንሐ ውዳበ ክወጹ እንከለዉ እዩ። ንሳቶም ጥራዮም እዮም ዝኸዱ። ናይቲ ውዳበ ዓቕምን ኣርማን ምስ ምሉእ ክብደቱን ክብሩን ኣብቲ ቦትኡ እዩ ዝተርፍ። ካልኦት ነቲ ኣርማ ኣልዒሎም ከኣ ይቕጽልዎ። እቲ መስርሕ ከምኡ ኢሉ ክሳብ ዓወት ይቕጽል። እታ በትሪ ሓቂ ከኣ እንተ ገደደስ ትቐጥን እምበር ኣይትስበርን እያ። የቐኔልና ብጻይ ባይረ። ካብዚ ቀጺለ እምበኣር ሕጂ ከኣ ምስ ሓደ ህቡብ ወናም ስነ ጥበባዊ የማነ ባርያ ክገድፈኩም እየ። የማነ ባርያ ቅድሚ ዓመታት፣ ቅድሚ 20፣ ቅድሚ 30 ዓመታት ዝተዛረቦ ዘረባ ሕጂ እውን ኣብ ግብሪ ትርጓም እስኪ እዚኣ ብጽሞና ንስማዓያ። ክቡራን ተኸታተልቲ መደብና እምበኣር፣ ነብስሄር የማነ እዚ ቅድም እዩ። ኣብቲ ከተማታት ሙሉኣተን ነጻ ኮይነን ከሎ ኣብ 77 ኣብ ካርቱም ምስ መጸ ዝደረፎ እዩ። እቲ ሙሉእ ምቁጽጻር ኣብ ልዕሊ ተስፋ ተራእይዎ ማለት እዩ። ከኣ እታ ጉዳይ ከኣ ህዝቢ ኤርትራ ጭራ ረኺቡ ዝብል ኣገዳሲ እዩ። ነባሪ ክብሪን ዝኽርን ንጀጋኑ ስዋኣትና ብምባል ናይ ሎም መደብ ናይ ትግርኛ መደብና ኣብዚ ክንዛዝም ኢና። ዝመጽእ ቀዳም ብሓድሽ መደብ ክሳብ ንራኸብ ሰናይ ቅነ እንዳበልኩ ይፋነወኩም። ሕጂ ኸኣ ኣብ ናይ ዓረብ መደብና ከሕልፈኩም እየ። المستمعين الكرام، أسعد الله أوقاتكم بكل خير. أنتم مع إذاعة صوت الحرية التي تبث برامجها بكلا اللغتين العربية والتجرينية من داخل السويد. إذاعة صوت الحرية على ال FM 88 للمستمعين داخل السويد أو على موقع الإذاعة للبث المباشر radio88.nu. جدول برامجنا المعد لهذا اليوم هو كالآتي، مستمعينا الكرام، نبث مباشرة كل سبت من الساعة 1 حتى الساعة 2 ظهرا بالتجرينية والعربية. إذاعة صوت الحرية من أجل توعية شعبنا والحفاظ على القيم الإريترية وزرع البسمة والحلول الاجتماعية والتحديات الثقافية التي يمر بها شعبنا في السويد والمهجر عامة. أما الآن مستمعينا الكرام، أترككم مع برامجنا المعد لهذا اليوم، ألا وهو الأخبار لهذا اليوم، لهذا الأسبوع، سيقرأه علينا الأستاذ محمود، من ثم أغاني إريترية هادفة، وبعده يتلوه مقال أسبوعي. متابعة طيبة مستمعينا الكرام، والآن إلى الأخبار بعد هذا الفاصل. نبدأ أخبارنا من السويد. حزب البيئة: القواعد الصارمة في سياسة اللجوء يجب أن تكون إنسانية. قال رئيس حزب البيئة السويدي غوستاف فريدلون إنه بالرغم من انتهاج حزبه سياسة الهجرة السخية، إلا أنه لا يستطيع القول بأنه يمكن العودة إلى قوانين اللجوء القديمة أو تمديد القوانين المؤقتة بهذا الخصوص. وأضاف في مقابلة مع وكالة الأنباء السويدية على هامش أسبوع الميداليين في جزيرة غوتلاند إن سياسة اللجوء المستقبلية في السويد تعتمد على ما سيقوم به الاتحاد الأوروبي في هذا الشأن. وقال: قبل أن نرى ما هو موجود على الطاولة، لا نعرف القوانين التي يجب أن تكون لدينا هنا في السويد. لكن فريدليون أكد أن حزبه يريد تسهيل عمليات لم شمل أسر اللاجئين، معتبرا أنه من الضروري أن تكون هناك قواعد صارمة، لكن ينبغي أن تكون إنسانية. رئيس سفارة ديمقراطية يصف حركة المقاومة الشمالية بالإرهابية. وصف جيمي إكسون رئيس حزب سفارة ديمقراطية المناهض للهجرة والأجانب حركة المقاومة الشمالية السويدية بأنها حركة إرهابية، واعتبر أن تواجدها ضمن فعاليات أسبوع الميداليين السياسي للأحزاب السويدية أمر غير مناسب. وقال إن هذه الحركة إرهابية أكثر من كونها حركة سياسية، رغم أن الديمقراطية السويدية تسمح بتعدد الآراء ووجهات النظر المختلفة. وأضاف إكسون إن حركة المقاومة الشمالية تستخدم العنف السياسي كأسلوب عمل، ومن هنا لابد أن يكون التعامل معها مختلفا عن بقية التنظيمات السياسية الأخرى في البلاد حسب قوله. كما أشار إريكسون الذي يشارك في أسبوع الميداليين إلى أن عناصر هذه الحركة لهم ارتباطات بجرائم إرهابية استخدمت فيها القنابل ضد معارضيها واستهدفت بها مخيمات للاجئين. وأكد أنه يجب التفكير فيما إذا من الممكن منعهم من الظهور، لكنه أشار إلى أن القوانين الحالية المعمول بها في السويد تجعل من الصعب على الشرطة أن تقول لا لهذه الحركة. من جهته، عبر رئيس حزب البيئة غوستاف فريدلين عن استيائه لتواجد حركة المقاومة الشمالية في أسبوع الميداليين، قائلا إنه لأمر فظيع أن تعطي الآخرين فرصة لإبداء آرائهم المحدودة، منتقدا بلدية غوتلاند لتأجير الحركة مكانا للمشاركة في لقاء الميداليين السياسيين. شركة ألمانية تحتج على استخدام النازيين الجدد في السويد شعارا مماثلا لشعارها. أيد مكتب تسجيل البراءات وحقوق الملكية في السويد BRV حق شركة ألمانية في اعتراضها القانوني على استخدام حركة المقاومة الشمالية النازية السويدية شعارا مشابها لشعار الشركة الألمانية، الأمر الذي يحول دون تسجيل الحركة لشعارها كعلامة تجارية خاصة بها. وأوضح المكتب الخاص بتسجيل الشركات والمؤسسات والمنظمات المختلفة لعلاماتها التجارية أن الحركة أرادت تسجيل علامتها تحت اسم نورد فرونت، وهو اسم قريب من الناحية البصرية والصوتية مع اسم الشركة الألمانية نورد فروست المتخصصة بالأعمال اللوجستية، وبذلك خسرت الحركة النازية السويدية حق استخدام اسم نورد فرونت في عملية التسويق والنشر. فرنسا، شرطة باريس تجلي 2500 مهاجر. أجلت شرطة باريس يوم الجمعة 2500 مهاجرا كانوا يقيمون في شمال المدينة في ظروف صعبة بحسب ما ذكره مسؤولون، وذلك في آخر العمليات الهادفة لتهدئة التوتر الذي سببه تدفق اللاجئين إلى أوروبا. وشملت عملية الإخلاء التي جرت بثلاث نقل مهاجرين كانوا يقيمون حول مركز مساعدة أقيم في نوفمبر الماضي في منطقة بورت دو لا شابيل، وعبأت السلطة 60 حافلة لنقلهم إلى موقعين آخرين في منطقة باريس، وخصوصا إلى قاعات رياضية لمدارس أصبحت متاحة خلال العطلة، وشاركت جمعيات خيرية في العملية. وكان المسؤولون يتوقعون إخلاء 1600 مهاجر، لكن بحسب فرانسو رافيا المسؤول البارز في دائرة باريس فإن 2500 شخصا على الأقل شملتهم العملية. وقال من واقع الخبرة إن هناك دائما عدد أكبر من المتوقع. وأصبحت باريس نقطة تجمع للمهاجرين بعد إغلاق مخيم الدقن قرب كاليه في أكتوبر الماضي، وهو مخيم عشوائي كان يعيش الآلاف على أمل تسلق شاحنات أو قطارات للدخول إلى بريطانيا. وعملية الإخلاء يوم الجمعة هي ال34 في باريس في السنتين الماضيتين، والعملية السابقة كانت في 9 مايو الماضي عندما أجلى أكثر من 1600 شخص في نفس المنطقة. وفي أنباء آخر مستمعينا الكرام، أنباء تفيد بالاعتداء على يماني جبرآب في روما. متابعة للخبر الذي أوردته عدوليس حول الاعتداء والذي تعرض له السفير الإريتري في العاصمة الإيطالية روما. أفادت الأنباء لم تستطع تأكيدها وتفيد بأن الرجل الثاني في الحزب الحاكم والوحيد في إريتريا يماني جبرآب قد تعرض هو الآخر للاعتداء وأصيب إصابات طفيفة. هذا وكان صحف إيطالية محلية قد أوردت خبر الاعتداء على سفير فسياتسيون بطرس بجروح في ذراعه، فيما أصيب مرافقوه بكسور في عظام الوجه وارتجاج في المخ إثر هجوم شنه عليهم ثلاثة إيطاليين ينحدرون من أصول إريترية مساء الأربعاء الماضي في روما. وقالت صحيفة كوريري الإيطالية إن الهجوم وقع في تمام الساعة 11 مساء أثناء وقوف السفير ومرافقه خارج مطعم بالقرب من وزارة المالية الإيطالية في روما. وأفادت الصحفية بأن السفير سيمكث أسبوعا بالمستشفى لتلقي العلاج، فيما قرر الأطباء أن يمكث مرافقه 30 يوما قيد المتابعة الطبية في المستشفى. وأوضحت الصحفية أن الشرطة ألقت القبض فورا على اثنين من المهاجرين، فيما لا زالت تبحث عن الثالث. وأشارت الصحفية أيضا أن الهجوم يأتي نتيجة للخلاف السياسي بين المهاجمين والسفير. ويتزامن الحادث مع مهرجانات تقيمها الحكومة الإريترية في عدد من الدول الأوروبية في الوقت الذي تتأهب فيه المعارضة لتنظيم تظاهرات أمام مقرات المهرجانات. أما في خبر آخر من داخل إريتريا، العاصمة أسمرة ضمن المدن المدرجة في قائمة التراث الإنساني. أبدى عدد كبير من المهتمين بالتراث المعماري العالمي عن بالغ سرورهم لإدراج العاصمة الإريترية أسمرة، وحسب التقرير الذي أوردته صحيفة الشرق الأوسط واسعة الانتشار، إن المعروفة بهندستها المعاصرة التي تضم قاعات سينما من طراز آرت ديكو ومحطات وقود ذات تصميم استشرافي، وكلها مبان بألوان باستيل فريدة وأطراف وزوايا مستديرة، لتكون شاهدة على الأنماط العقلانية والاستشرافية التي كانت رائجة في زمن إيطاليا الفاشية، بحسب نص ترشيح إريتريا التي استعمرتها إيطاليا من نهاية القرن ال19 حتى الحرب العالمية الثانية. وقد أعربت مديرة قسم التراث ومركز اليونسكو للتراث العالمي ميتشلد رولسر عن سرورها بالبالغ بإدراج أسمرة، إلا أنها أشارت إلى صعوبة العمل في إريتريا والنقص في تمثيل التراث المعاصر في المشاهد الثقافية حسب الجريدة. تنسيق أمني بين إريتريا والسودان، والجنرال تخلى منجوس يصادر سيارة مواطن من تسني. كشف المركز السوداني للخدمات الصحفية الحكومية عن إن لقاء مشترك تم بين والي كسلا بشرق السودان مع مدير أمن القطاع الغربي بدولة إريتريا، واتفق الطرفان على أهمية التنسيق وتكامل الأدوار بين الولاية ودولة إريتريا على مستوى القطاع في متابعة القضايا الحدودية ومحاربة ما أسماه بالظواهر السالبة والجرائم العابرة للحدود، خاصة مسائل تهريب البشر حسب تعبير الخبر. عفوا، وعقد بحضور مدير جهاز الأمن والمخابرات الوطني بولاية كسلا. وعلى صعيد غير بعيد، أفادت مصادر للإذاعة أن قوات حرس الحدود الإريترية قد شنت عمليات واسعة داخل مدينة تسني وعدد من البلدات الحدودية أسفرت عن احتجاز ما يقارب على 80 سيارة نقل صغيرة مملوكة لمواطني إقليم القاش بركة، وذلك حتى يوم 30 من يونيو الماضي. يذكر هنا أن الجنرال تخلى منجوس، والذي يتمتع بصلاحيات واسعة، يشكل قطاعا قويا لعمليات التهريب عبر الحدود، خاصة تلك التي تسيطر قبائل الرشايدة عليها. وتجار من السودان وإريتريا لهم ارتباطات بالحكومة السودانية والإريترية. فرع حزب الشعب الديمقراطي الإريتري رقم 2 المؤتمر السنوي في السويد. في 1 من يوليو الجاري عقد مؤتمر السنوي لعام 2016-2017 في السويد، وأجري هذا المؤتمر عبر التواصل الاجتماعي، والذي استغرق 3 ساعات، حيث شارك الأعضاء من كل ثمانية مدن سويدية. كما أبدوا المشاركون استعدادهم بأن يعملوا كل ما يتطلب منهم في المرحلة القادمة تحت قيادة متزنة، حيث استمع المشاركون التقرير السنوي المالي والاقتصادي والسياسي والأزمات الراهنة من اللجنة التأسيسية للمؤتمر. كما أيضا تم اختيار رئيس لهذا الفرع في نفس المؤتمر. اختطاف 18 لاجئ إريتري من ود شريفي. أفاد عضو حزب الشعب الديمقراطي في المنطقة أنه تم اختطاف 18 شخص من اللاجئين الإريتريين من معسكرات ود شريفي التي تقع في شرق السودان من قبل السلطات الإريترية. هذا ما كان لدينا مستمعينا الكرام. عفوا مستمعينا الكرام، لقد فاتنا قراءة هذا الخبر، وهو وفاة أول أمير لحركة الجهاد الإسلامي الإريتري الشيخ القائد المجاهد والمربي عرفة أحمد محمد صباح الجمعة في القضارف، رحمه الله تعالى وأحسن إليه وجعله من أهل الجنة. تعازينا لأسرته وأبنائه وبناته وذويه وأبنائه في الحركة الإسلامية الإريترية وتلامذته ومحبيه وأصدقائه والشعب الإريتري بصفة عامة. ወስራይን ዓሚቲ ብለፋቲ፣ እብ ሰበብኪ ኣነ ሊብያ ባዲ ምእባሰር ሓቆ ከናድያ። ወስራይን ዓሚቲ ብለፋቲ፣ ወስራይን ዓሚቲ ብለፋቲ፣ እብ ሰበብኪ ኣነ ሊብያ ባዲ ምእባሰር ሓቆ ከናድያ። ሻምኪ እንደላት ሞተርቲ፣ ሻምኪ እንደላት ሞተርቲ፣ ከርበን ይቡስ ጋኮ ማይ ሰቲ፣ ፋቲ እቡይ ጋኮ ላትያቲ፣ መናሐረም ስራይ ክፈቲ። ወስራር ሐመዲ ወለፋቲ፣ ወስራር ሐመዲ ወለፋቲ፣ ሰበብኪ ኣነ ልብያ ባዲ ምእባስር ሓቆ ከናድያ። ድብናት ሓድገተኒ ሳሬት ኣልባብ፣ ድብናት ሓድገተኒ ሳሬት ኣልባብ፣ ገላ ማርየይ ትቤ ኣብ መልከራብ፣ ልብየ ጋሻ እንቱት ለሓደ ሕራባ፣ ትውስካ በልክዩ ምስል ዓዛብያ ወስራ። ሕሪት ብግርመታ ዔማት ሕላይ፣ ሕሪት ብግርመታ ዔማት ሕላይ፣ ጋምልየት ወልብ ሸጢፍ ስራይ፣ ጋምልየት ወልብ ሸጢፍ ስራይ፣ ስገዳያታ ኪወቤብ ስልካይ፣ ትውስካ ፈልኪኒ ጎማም ውሕላይ። ወስራይ ራሕምዲ ቡለፋቲ፣ እብ ሰበብኪ ሊብያ ባዲ ምእባ ስርሓኮ ከናዲ። ያ ራሕምዲ ቤስራይ ሓነት ውደይ፣ ራሕምዲ ቤስራይ ሓነት ውደይ፣ ሻምክት ካረፌኒ ወለት ገበይ፣ ውድን ድክምቲ ማዲ ቤበይ፣ ኣሕት ግናም ሓብር ማንጋት ሕደያ። ወስራይ ራሕምዲ ቡለፋቲ፣ ወስራይ ራሕምዲ ቡለፋቲ፣ ኪያና ሊብያ ባድመ እባ ስርሓቦ ካናድያ። ወስራይ ራሕምዲ ቡለባቲ፣ ወስራይ ራሕምዲ ቡለባቲ። ብሰበብ ኪያና ሊብያ ባድመ እባ ስርሓቦ ካናድያ። أما الآن مستمعينا الكرام، أنتقل بحضراتكم إلى مقالنا لهذا الأسبوع، ألا وهو إريتريا، قيادتنا هي إرثنا. إن تاريخ قيادتنا الوطنية هو إرثنا النضالي، ودرب من دروب المحافظة على الانتماء الوطني هو إرث نعتمد عليه في إحداث التغيير، وهو المحراب الذي نتكئ عليه لننال منه الدافعية والقوة والعزم في الحياة وشرفنا الذي يوجب أن يحفظ ويصان. قتل هذه المعاني في روح الأجيال يعني الحكم على شعب كامل بالضياع وتوقيف لأي حركة تغيير قادمة وتفتيت المجتمع وكسر الثقة بين الأجيال والمناضلين السابقين. وإن تشويه مناضلين بالعمالة والخيانة تقليل لتضحيات بذلت وتقزيم لنضالات قدمت. اثنين، التراث الإريتري وقيادة الثورة الإريترية وقيادتها ارتكبت خطأ في حق الثورة والمناضلين، فقتلت بعضهم بدم بارد، وتم تعذيب البعض واعتقالهم من جبهة التحرير مرورا بالتنظيمات الإريترية وانتهاء بالجبهة الشعبية لتحرير إريتريا. كل ذلك تم بعد بناء على تقديرات خاطئة وقرارات غير حكيمة وتصرف غير مسؤول، والنتيجة هو ما نشاهده اليوم من كيانات مبعثرة ومجتمع متفرق لا يجمعها ولاء ولا يتفق على فكرة وقضية، مع نظام حكم حكم مستبد استغل الحالة الماثلة وأوغل ظلما وتهميشا. ثلاثة، إن صديق الثورة السوري الأصل السيد أحمد أبو سعدة شرع في كتاب مذكرات عن الثورة الإريترية في وسائل التواصل الاجتماعي، وفي الحلقة العاشرة أصدر أبو سعدة حكما بالعمالة والخيانة لأحد أبرز القيادات الوطنية السيد أحمد جاسر، مسؤول المكتب العسكري لتنظيم قوات التحرير الشعبية ورئيسها لاحقا، وهي إحدى فصائل الثورة الإريترية، اتهمه فيها بالتواصل مع الجبهة الشعبية لتحرير إريتريا، وقال بأنه سلمهم سلاحا قادما من إيران. وبدوري تواصلت بالقيادي أحمد جاسر، حيث نفى جملة وتفصيلا ما أورده السيد أبو سعدة، وذكر أنه لم يتم تسليم أي سلاح للجبهة الشعبية، كما أن السلاح القادم من إيران وصل عام 1977، وحينها كنت مسؤولا لمكتب التوجيه المعنوي بقوات التحرير الشعبية، ولا علاقة لي بالعمل العسكري. أما التواصل مع الجبهة الشعبية لتحرير إريتريا فقطعا كانت هنالك اتصالات عبر لجان بغرض الحوار، ولم تصل لنتائج، وكانت تلك فترة حوارات بين جميع القوى الإريترية لوقف الاقتتال بين أبناء الوطن الواحد. وأفاد أن ما ورد في مذكرة السيد أحمد أبو سعدة محض اختلاق وفبركة لا أساس لها من الصحة. أما أربعة، السيد أحمد أبو سعدة إعلامي سوري وثق للثورة الإريترية في بواكيرها، وكان له دورا في توصيل رسالة الثورة للعالم الخارجي، مما أتاح لها التمدد. ولن ننسى فضل سوريا ودعمها للثورة في ظروف بالغة الحرج، ولكن لا يمكن أن يكون ذلك مبررا لإصداره حكما بالعمالة والخيانة لمناضلين إريتريين شرفاء، كما أن أبو سعدة ليست لديه الأهلية ليصدر حكما على مناضلين بتهم تصل لحد الخيانة والعمالة، وأن المعلومات التي أوردها غير صحيحة، وكانت الأولى أن يكتب مشاهدته ويترك الحكم للقارئ، وأنه كان يفترض أن يظل على الحياد من كل الأطراف باعتباره سوريا يتضامن مع قضايا الشعب الإريتري وصديقا للثورة، وأن التواصل مع الجبهة الشعبية لا تعتبر خيانة وعمالة، وأن قيادة التنظيمات حرة في أن تختار حليفها تنسيقا أو تعاونا حسب ما تميله الظروف، وهو حق مشروع لأي تنظيم اتفقنا أو اختلفنا معه في ذلك الوقت وكل الأوقات، وليس لأحد الحق في أن يحدد لقيادتنا وتنظيماتنا الخيار والمسار الذي تنهجه. وأن تعاون جاسر مع الجبهة الشعبية بدأ حين حاصرته التنظيمات الأخرى وأغلقت عليه الحدود، وحين أرادت الجبهة الشعبية فرض شروطها عليه رفض تلك الشروط وخاض معارك شرسة ضدها، وانتهى به المطاف في الخروج من الميدان كما خرجت التنظيمات الأخرى. ولم يعرف عنه رفاقه صفة الخيانة والعمالة إطلاقا، ولا أدري من أين أتى أبو سعدة بذلك. أما عيشة الملوك التي وردت في حقه في حلقة أبو سعدة، فالرجل عاش في القاهرة كالكف على الكفاف، مؤجرا مسنودا بأهله برفقة بنته التي كانت تدرس بمنحة دراسية، فأين عيشة الملوك التي كتب عنها أبو سعدة؟ والمناضل أحمد جاسر، لمن لا يعرف، هو أحد أبرز القيادات العسكرية ومن الذين أسهموا في مسيرة النضال الوطني بنصيب وافر، وكان مشرفا على منظمة العقاب الفدائية التي كانت تقوم بعملياتها خارج إريتريا، ومنها خطف الطائرات. وهذا لا يعني أن لا توجد عليه ملاحظات كانفصاله من الشهيد سبه، وقد تكون لديه أسبابه أيضا. إن الدفاع عن المناضل أحمد جاسر يأتي في سياق دفاعنا عن حقوق الشعب ومناضليه، ولا يمكن أن يكون جاسر استثناء، ولم يكن لدينا غرض أو هدف من دفاعنا، ولكن ورود معلومات خاطئة وغير صحيحة هي السبب. هذا لا يعني إطلاقا أن من ندافع عنهم معصومون عن الأخطاء، فمعظم القيادات الإريترية ارتكبت أخطاء كانت نتائجها كارثية، ولكن لا يمكن بأي حال أن نجعلهم خونة وعملاء بكل بساطة دون تقدير لنضالاتهم وتضحياتهم، فذلك يقدح في وطنيتنا في المقام الأول، ويعطي الأهلية لمن لا يستحق أن يصدر حكما على مناضلينا وقيادتنا. وأعتذر للقراء إن وجدوا ما يسمى في بعض ردودي على وسائل التواصل الاجتماعي، فهي ليست مقصودة وجاءت في سياق الرد على أصحاب الأسماء المستعارة التي تجبرك للخروج عن الاتزان أحيانا. وللذين أطربهم تخوين للمناضل أحمد جاسر، أقول لهم إن القائد أحمد جاسر مناضل فذ، ولن ينال ما قيل من قيمته وقامته وتاريخه وإرثه ومجاهدته، فالتحية له ولكل المناضلين الشرفاء في بلادنا الحبيبة. ዲብ ምድርነ መይት አድማይነ እንከ እግል ወጠን፣ ዲብ አንስነ መይት ቂረት ብነ ወማቅደን። ዲብ ምድርነ መይት አድማይነ እንከ እግል ወጠን፣ ሐመድ ሳሌሕ ወተስፋይ ቃብራም ሕነ እብ ሕበር፣ ኢንትፈንቴ እቤነ ሰመክ ሕነ ወበሐር። ሕነ እብ ረቢ ቱ ለነአምን፣ አረሱል እምብል ወዒሳ፣ ወእንቱም አግሩሽ ተረቢኩም ቃልሃ ወረኪሳ። ጣፍ ብነ እት ከበሰ ወደሀብ ቀይሕ ዲብ ቢሻ፣ ሕነ ሰላም አመሬሕ ዳብጥ ደላሊካ፣ ወእንቱም እኪት መርሖ ዱሉይ ሰዋሪካ፣ እቃሰትኩም ኢንሐድብ አክረት እብ ሐሪጫ። ይኸው ነስል ህሌነ ምን እለ አምሪካ ንትሓጀሮ፣ ኖሶም እሳት ለአትቃርሖ ምን አስባበ ልስአሎ፣ ምን ገርሀትከ ለህይቡከ ሰፈክ ልትመሰሎ፣ ቤትከ ለሰክኑከ ክእጃር ለትጣበሮ፣ ወዳገመት እግልኩም ዕራቅ ምን ትሰአሎ፣ ሕኩመት ርኤና አጃንብ ወሰብ ዐድ ልትአሰሮ። እንቱም ፉቱ ይትፈናቱ ለምስል ለስሐቅ ወዳግም፣ ሻከት ልትነሽፎ አዳመ ረዪም ሳፍር፣ ሰርኩም ሔርደት ጋብእቱ ወሰርኩም ስጋ ደራድር፣ እንቱም ሰርኩም ሔርደት ጋቢቱ፣ ሰርኩም ስጋ ደራድር፣ ሰርኩም እብ ሰለስል አንስ መብላት ለአስር፣ እንቱም መግዓድ እንቱም እግል ገቢል ሓድር፣ መስኪን ሸዐብ ሶማል ምን አብያቱ ፋግር። ሕነ ዓድል ቱ ለሕክምና ወአምሪካ እርሃብ ወሐሳራት። ሕነ አማን ተ መብላስና ወአምሪካ ሐሰት ወአፍላማት። ሕነ ተእሪክ ነትሓሰስ ወአምሪካ ሻምቦ ወክሬማት። አምሪካ እሳት ተአትቃሬሕ ወሕና ነአትቃስና። አምሪካ ኮናት ተአባሌሕ ወሕና እንደማድማ። አምሪካ ዋልዳይት ተበኬ ወሕና ነአትአድማ። ግሉል ልትከረየ ዓቅል ለከጅላ። ሕነ ዳንጋህተ ለህግያነ ወአምሪከ ለአማን ሰቱረ። ገቢል ክም ጀለፈ ሐረ ለፈጉረ። እስዉ ቱ ንክሮ ለዕራቅ ለዓለም በሊሰ እስኡለ። ጀዝመት መጠተኩም እንዴ ኢትሐሉለ፣ እዴመ ሽራብ ተርፌኩም ደማቴኩም ዋሱለ። እንቱም እሊ ውዳይኩም ዲብ አርወሐትኩም ጀሩቡ። ሰላም ኢተአሙረ ወራር እብ ወራር ተዐሉጁ። ገሌ ክስታን ወእስላም ወዱ ክብ ደያናት ተትቡሱ። ወገሌ ሱነ ወሺዓት ወዱ ትስሕሎ እግሉ ለስዩፉ። ወገሌ ክም ወያነ ሸንኮት ጎሩ ተሩሱ። ገሌ ደሀብ ነስኦ ምኑ ክብ ሐባት ሲኖ ትቃሹሹ። እድን ጠምት ለህቤኩም ሕሳር እቡ ትፈሩዱ። እንቱም አምሪካ ተስሜትኩም ወሕነ ኤረትርያ። እንቱም ኮንግረስ ልብሉኩም ወሕነ ጀብሀት ሸዕብያ። ዕቃሰትኩም እብ ሸራ ሸዐብና ኢልሐድያ። ሕነ እብ ምፍጋራ ጠቤሕ ምድር ለኩሉ ረድያ። ወእንቱም እብ መውዳቃ ጥዕልመት ለከራይ ትፈትያ። ሰለስ ለሰከይ ሐራም ቶም አዴመ ግነፍተ ምን ጀዲድ። ሰከይ ምን ረአስ ሐከ ጥምት እንተ ወስፍሪት። ሰከይ ምን አዳምከ ምን ረአስ አንስ ወጀኒት ወሰከይ ምን እሲትከ ራስመት እንተ ወሕኒት። ኤማት ሐጠር ሕነ ልትፈለ ኤረትርዩን ጫበሊት። ምንዲ እንቃሌዕ ደፋትር ወነአቃብል ዲብ ሓሪት። በሀተ ሐጎስ እምብል ወደንጌር ወአሻርፍ ረአስ ማል ብነ ወረሲድ እሊ ሰከየ መሀረባት ኸጣጥ አምሪካ ቱ ወእንግሊዝ ሰከይ ቀለስ ወማሌ ውርስ ኢኮን ወእስሊት። ወጠን ቱ ለዲቡ መይት ወወጠን ቱ ለእግሉ ነትዐስከር። በዲር ዲቡ ትወለድነ ወዴመ ዲቡ ነትቀበር። በደል ርሽድ ወእስትዕማር ሐንቴ ሕርየት ንትደበር። በደል ብድሕት ኢናይና እብ ሕድትና ነትሐበን ምን ወጠንነ ይንሰኬ ብሶትነ ነትሐከር። المستمعين الكرام، كما استمعتم لهذا الفنان الرائع الذي وصف الوضع الإريتري والعالمي في كلمات قليلة جدا، حيث وصف الوضع في داخل إريتريا، وهم الفنانين الشعبيين الذين دائما يستطيعون وصف الحقيقة بكلمات سهلة وبسيطة جدا. وهذا كان يعني معنا، ودائما يجب أن نستمع إليه لكي يذكرنا بالوضع وتلخيص الوضع في إريتريا وفي العالم كله أجمع، حيث يعني ما عنده علاقة بأي سياسة، وإنه رجل بسيط ولكن خطير في وصف الحقيقة. بهذه الأغنية وبعد هذا المقال، مستمعينا الكرام، نكون قد وصلنا إلى ختام نشرتنا وبرامجنا لهذا الأسبوع. إن كان لديكم رأي أو مشاركة يمكنكم طرحها دائما عبر التواصل معنا في أو تحت الهواء عبر تليفوناتنا 07 20 22 33 75 أو 07 60 32 07 27 للعربية، أو 07 66 23 69 36. كما يمكنكم أيضا التواصل للتجرينيا 07 62 59 65 64. في أوقات البث المباشر يمكنكم المشاركة في البرنامج عبر 031 26 10 90 من داخل السويد، كما يمكنكم من خارج السويد في مفتاح السويد هو 0046. كما يمكنكم أيضا مستمعينا الكرام الاستماع للبرامج السابقة عبر harnet.org أو عبر قناة الإذاعة في اليوتيوب ድምፂ ሓርነት، ولا تنسوا الاشتراك لكي يأتيك المزيد في نهاية كل أسبوع. أما الآن مستمعينا الكرام، قد وصلنا إلى ختام برامجنا بالعربية والتجرينية، وهذا أنا أمجد أستودعكم الله، والسلام عليكم ورحمة الله.